ሰላም ከመይ ጸኒሖም ክቡራት ሰማዕትን ተመልከትን ቤተሰብ ናቲ ሚድያ ንሎማዓንቲ ዝበልናዮም ዜናታት እንሆ። ሓድሽ ኩነታት ካብ መንግስቲ ኤርትራ ላዕለዋይ በዓል ስልጣን ኣብ ኩነታት ኢትዮጵያ ድሂቡ ዝወፀ ሓበሬታ ክሳብ ሕጂ መዘራረቢ ኮይኑ ኣሎ። እዚ ሓበሬታ እዚ ኣብ ቪድዮ ምስ ተለቐቐ ብቕልጡፍ ድማ ክጠፍእ ተገይሩ ኣሎ። እዚ ላዕለዋይ በዓል ስልጣን ኤርትራ ኩነታት ኢትዮጵያ ድሂቡ ዝሃቦ ሓበሬታ ክሳብ ሕጂ ኣብ ኩነታት ርክብ ኢትዮጵያን ኤርትራን ዝተመልከተ ዘይተሰምዐ ዘይኮነስ ብግልፂ ካብ መንግስቲ ኤርትራ ተሰሚዑ ተባሂሉ ዘይፈልጥ ሓበሬታ እዩ። ንሱ ድማ እወ መንግስቲ ኤርትራን ኢትዮጵያን ጽቡቕ ኣይኮንናን ዘለና ብፍሉይ እቲ ኣብ 4 ኪሎ ዘሎ ቀዳማይ ሚኒስተር አብይ አሕመድ ዓሊ ጠገም ንኽፍጠር ይፅዕረለ ክብል ንፈለማ እዋን ላዕለዋይ በዓል ስልጣን ኤርትራ ስርዓት ሻዕብያ ህግደፍ ተዛሪቡ ኣሎ። ትማሊ ጀሚሩ ኣዘራራቢ ኮይኑ ኣሎ። ማዕኸን ዓለም ለኸ ዜና ቢቢሲ እውን ብሰፊሑ ጠብጢብዎ ኣሎ። እዚ ሒዙ ዝወፀ ቪድዮ ዩቲዩብ ንምንታይ ክጠፍእ ተገይሩ? ነዚ ቪድዮ እዚ ላይክ ጌርኩም ክትጅምርዎ ሼር ሳብስክራይብ ብምግባር ድማ ቤተሰብ ናይ ቻናል ንኽትኮኑ ድማ ናቲ ሚድያ ዕድም ናብ ዝርዝራቶም ክንሰግር ሰናይ ጻንሒት። ኣብ ዝሓለፈ ሰሉስ ሕዳር 26 2024 ከም መቆጻጸሪ ኣውሮፓ ወኪል ኤርትራ ኣብ ደቡብ ሱዳን ኣምባሳደር ዮሐንስ ተኽለ ሚካኤል ዝተባህለ ምስ ኤምባሲ ሚድያ ዘካየዶ ዘይልሙድ ቃለ መሕተት ብዩቲዩብ ቻናል ተለቂቑ ነይሩ። ኣብዚ ዩቲዩብ ቻናል ዝተለቐቐ ቪድዮ ሓበሬታ ኩነታት ኢትዮጵያን ኤርትራን ርክብ ዝተመልከተ ንምንታይ ከጠፍእ ተገይሩ? ኣብቲ ምስ ኤርትራ ኤምባሲ ሚድያን ዝተባህለ ኣካል ኤምባሲ ኤርትራ ኣብ ለንደን ዝኾነ ቻናል ዩቲዩብ ዝተገበረ ቃለ መሕተት ዲፕሎማስያውያን ፖለቲካዊ ጉዳያት እቲ ዞባ ከምኡውን ማሕበረኮማዊ ጉዳያት ኤርትራውያን ኣብቲ ሃገር ዝሓቆፈ ዝተፈላለዩ ዛዕባታት እውን ኣልዒሉ ነይሩ እዩ። ይኹን እምበር እቲ ኣምባሳደር ዮሐንስ ብዛዕባ ርክብ ኤርትራን ኢትዮጵያን ዝደርግሖ ትሕዝቶ ጽባሒቱ ረቡዕ ካብቲ ቻናል ምስ ጠፍአ ኣዘራራቢ ጉዳይ ኮይኑ እዩ ቅልቅል ኢሉ ዘሎ። ኣብቲ ድሕሪ ሓደ መዓልቲ ፈነወ ካብቲ ቻናል ዝተለቐቐ ወይ እውን ዝተኣለየ ቪድዮ ኣምባሳደር ዮሐንስ ዝምድና ኤርትራን ደቡብ ሱዳንን እውን ኣብ ጽቡቕ ደረጃ ከም ዘሎ ምስ ኢትዮጵያ ዘሎ ዝምድና ግን ኣይ ከም ቀደሙን ሓርፊፉ ክብል እዩ ዝገልጥ። ኣምባሳደር ዮሐንስ ነቲ ኣብ መንጎ ኣስመራን ኣዲስ ኣበባን ዘሎ ዝምድና የበላሽዎ ከም ዘሎ ንዝኸሶ ቀዳማይ ሚኒስተር ኢትዮጵያ ዶክተር አብይ አሕመድ እቲ ቆልዓ ክብል ድማ ይጽውዖ። ሕጂ እቲ ሓደ ጸገም ዘሎ እንታይ እዩ? እዚ ናይ 4 ኪሎ ቆልዓ ዝፈጠሮ ጸገማት እቲ ኣብ መንጎ ህዝብታት ኢትዮጵያን ኤርትራን ክህሉ ዝግብኦ ዝምድናታት ከኦስለ ይሰርሕ ዘሎ ክብል ቃል በቃል ክዛረብ ኣብቲ ቪድዮ ይርአ። ቀዳማይ ሚኒስተር ኢትዮጵያ ዶክተር አብይ አሕመድ ኣብ 2018 ከም መቆጻጸሪ ኣውሮፓውያን ንብይን ኣልጀርስ ዝኾነ ይኹን ቅድመ ኩነት ተቐቢሉ እቲ ን20 ዓመታት ሰፊኑ ዝነበረ ኩነታት ኩናት ብዕርቅን ምፍታሕ ንኣስመራ ብምኻድ ምስ ፕሬዚደንት ኢሳያስ ውዕል ሰላም ከቲሙ ኣብ ህዝብታት ኤርትራን ኢትዮጵያን ጥራይ ዘይኮነስ ኣብ ማሕበረሰብ ዓለም እውን ሰፊሕ ተቐባልነት ረኺቡ ዝብል ጸብጻብ ኣብቲ ሰሙናት ሸበርበድ እዋን ንሰምዖ ዝነበርና ዜና እዩ። ከም መርኣያ ናይቲ ሰላማዊ ኣበርክቶ ከዓ ቀዳማይ ሚኒስተር አብይ አሕመድ ሽልማት ኖቤል ሰላም ተሸሊሙ እዩ። ይኹን እምበር ድሕሪ እቲ ስምምዕ ንሓፂር እዋን ተኸፊቱ ዝነበረ ዶባት ስራሕን ዛላምበሳን ራማን ክሳድ ዒቃን ዳግማይ ተዓፅዩ እዩ። ክልቲኦም መራሕቲ ኣብ ትግራይ ኣብ መንጎ ሕወሓትን ፌደራላዊ መንግስቲ ኢትዮጵያን ዝተወልዐ ኩናት ሕድሕድ ሓይልታት ተመሰሊፎም ብሓባር ተዋሲኦም እዮም። ዳሕራይ እቲ ውግእ ብመሰረት ቀዋሚ ስምምዕ ምቁራጽ ተጻብኦታት ፕሪቶርያ ድሕሪ ደው ምባሉ ዋላ እኳ ብክልቲኦም መንግስታት ብወግዒ ዝተገለጸ ሓበሬታ እንተዘየለ ዝተፈላለዩ ሰበስልጣን ኮነ ናብ ላዕለዎት ሰበስልጣን መንግስቲ ቅርበት ዘለዎም ፖለቲከኛታት ብዝሃቦ መግለጺ መደረ እቲ ዝምድና ከም ዝሓርፈፈ እዩ ዝግለጽ። ብፍሉይ ቀዳማይ ሚኒስተር አብይ አሕመድ ሃገሩ ካብ ፖለቲካ ቀይሕ ባሕሪ ተፈልያ ክትነብር ከም ዘይትኽእል ጠላውን ወሳናይን ግደ ክህልዎ ከም ዝግባእ እቲ ባሕሪ ብታሪክ ጂኦግራፊ ቁጠባን ንኢትዮጵያ ከም ዝብጽሓ ናይ ባሕርን ወደባትን ተጠቃምነት ክህልዋ ከም ዝግባእ ክዛረብ ምስ ጀመረ እሞ ንብዙሓት ኤርትራውያን ባህ ክብሎም ኣይጀመረን። ሕጂ ዘየሊ ሕልምታት ክጭብጥ ዘይኽእል ንዝሓለፈ 80 ዓመታት ዘረብረበሉ ጉዳይ ሕጂ ተመልሱ ድሕሪዚ ናጽነት ናይ ኤርትራ ኣብ ዘየድሊ ነገር ከኣቱ ዝፍትን ዘሎ ንኹሉ እቲ ዞባ ኣዘራሪቦ እዩ ዘሎ ክብል ኣምባሳደር ኤርትራ ኣብ ጁባ ንቐፌቱ ይቐጽል ኣብቲ ክጠፍእ ዝተገበረ ቪድዮ። በዚልካ በቲ ግን ኣብ ውሽጢ ኢትዮጵያ ዘሎ ኩነታት ክቆጻጸሮ ስለ ዘይከኣለ ስዕረት ኣብ ዝቀረባ እዋን ክረጋገጽ እዩ ዝብል ናተይ ውልቃዊ ርእይቶ እዩ ይብል
ኣምባሳደር ዮሃንስ ንፖለቲካ እታ ሃገር ብቐረባ ስለ ዝከታተሎ ዳርጋ ኩሉ ነገር ካብ ቁፅፅር ወፂኡ እዩ ዝኸድ ዘሎ። ስለዚ በዚ መጠን እዚ ከዓ ነቲ ዞባ ይፀልዎ ማለት እዩ ይብል እዚ ላዕለዋይ በዓል ስልጣን ኤርትራ ብዛዕባ ህዝባዊ ግንባር ሓርነት ኤርትራ ሕጂ ህግደፍ ዝበሃል ኣብ ምፍራስ ስርዓት ደርጊ ተቃወምቲ ሓይልታት ኢትዮጵያ ዝሃቦ ድጋፍ ኣመልኪቱ ድማ ህዝባዊ ግንባር ካብ ኢትዮጵያ ንላዕሊ እዩ ብዛዕባ ሓድነት ናይ ኢትዮጵያ ዝሓስብን ዝሰርሕን ኢሉ ድማ ይዛረብ። ኣዲስ ኣበባ ኣብ ዞባ ቀርኒ ኣፍሪካ ዘይምርግጋእ ትፈጥር ከም ዘላ ዝገልጥ እቲ ላዕለዋይ ዲፕሎማሰኛ ብዛዕባ ውሽጣዊ ጉዳያት ኢትዮጵያ እውን ዘለዎ ርእይቶ ገሊጹ ኣሎ። እቲ ቆልዓ ናይ 4 ኪሎ ነዚ ከባቢ ሓማሚስዎ እዩ። ሓማሚስዎ ጥራይ ዘይኮነ ዘየለ ብሓፂሩ ነታ ሃገር ሕልሚ ናይ ወጋሕታ ሰዓት 4 እዩ ከመሓድሮ ዝፍትን ዘሎ ክብል ድማ ይገልጽ። 4 ኪሎ ቤት ጽሕፈት ቀዳማይ ሚኒስትር ኢትዮጵያ ዝርከበሉ ክፋል ኣዲስ ኣበባ እዩ። ኢትዮጵያ ዝኣክል ሃገር ብሕልሚ ናይ ወጋሕታ ክተመሓድር ምፍታን ከዓ ውፅኢቱ እዚ ንሪኦ ዘለና እዩ ዝኸውን ማለት ይብል እዚ በዓል ስልጣን ኤርትራ። ዞባ ቀርኒ ኣፍሪካ ኣብዚ እዋን ብሰንኪ ውሽጣዊ ፖለቲካዊ ቅልውላዋትን ኣብ መንጎ ሃገራት ዘሎ ምትፍናን ኣብ ወጥሪ ከም ዝርከብ እዩ ዝፍለጥ። ኣብይ ኣሕመድ ብሰንኪ ምስ ሶማሊላንድ ዝፈረሞ ናይ ኣፍደገ ባሕሪ ወደብን ወታደራዊ ማዓስከር ንምርካብ ዝዓለመ ስምምዕ ኣብ መንጎ ኣዲስ ኣበባን ሞቃዲሾን እውን ዞባዊ ወጥሪ ዓሪጉ ኣሎ። ወታደራዊ ምትእትታው ግብፂ ኣብ ሶማልያ ከምኡውን ኣብ መንጎ ግብፅን ኤርትራን ሶማልያን ኣብ ፈለማ ናይ ዝወርሒ ዝተገበረ ስሉሳዊ ምርድዳእ ንኢትዮጵያ ዘነጻጸረ ከይኮነ ከም ዘይተርፍ እውን ይግለጽ ኣሎ። ሱዳን እውን ኣብ ደማዊ ኪናት ሕድሕድ ተሸሚማ ብከቢድ ሰብኣዊ ቅልውላው ትሰቐ ብምህላዋ ኩነታት ናይ ዞባ ዝያዳ ዝኸፈ ይገብሮ ኣሎ። ብኮይናት ሕድሕድ ዝደኸመት ደቡብ ሱዳን እውን ንባዕላ ጠቕሊላ ካብ ውሽጣዊ ፀገማት መሊኣ ኣይወፀትን። ኤርትራ ዝበዝሕ ምስዘን ሃገራት ዘለዋ ዝምድና ግን ዝናኣድ ምዃኑ እዩ እቲ ኣምባሳደር ዝሕብር። ሱዳንን ጅቡትን ናብቲ ኣብ ኣስመራ ዝተበፅሐ ስሉሳዊ ስምምዕ መራሕቲ ሃገራት ግብፂ ኤርትራን ሶማሌን ከም ዝፅምበራ እውን ዘለዎ ተስፋ ገሊጹ ኣሎ። ስለዚ ንሕና እቲ ዝምድና በዚ መጠን ክግለጽ ዝኽእል ማለት እዩ። ምስ ሰሜን ሱዳን ዘለና ዝምድና ኣወንታዊ እዩ። ምስ ኬንያ ዩጋንዳ ዘለና ዝምድና እውን ብተመሳሳሊ ብጣዕሚ ጽቡቕ እዩ ዘሎ። እቲ ኣምባሳደር ብዛዕባ እማወታ ናይታ ሓንቲ ሱዳን ክትህሉ ይብህግ ነይሩ ዝበሎ ብሓደጋ ሄሊኮፕተር ዝሞተ ፍሉጥ መራሒ ምንቅስቓስ ሓርነት ህዝቢ ደቡብ ሱዳን ዝነበረ ጆን ጋራግ እውን ተዛሪቡ ነይሩ እዩ። ኤርትራ ካብ ኩሉ እቲ ከጋጥም ፀንሐ ሽግራት ወፂኣ ኣብዚ እዋን እዚ ብዛዕባ ልምዓት ብዛዕባ ብልፅግና ብዛዕባ ካሊእ ኣገዳሲ ቁጠባዊ ምዕባለታት ትሰርሕ ኣላ። እቲ ንልዕሊ 10 ዓመት ኣብ ደቡብ ሱዳን ክሰርሕ ኣምባሳደር ኣብታ ሃገር ኣስታት 1.3 ሚልዮን ዶላር ካፒታል ዘለዎ ሓያል ማሕበረኮም ኤርትራውያን ከም ዘሎ ብምግላጥ እቲ ኤምባሲ ስሉጥ ቆንሰላዊ ኣገልግሎት ከም ዝህብ እውን ሓቢሩ ኣሎ። ናይ ማሕበረኮም ካርዲ ኣባልነት ዘለዎም ናይ ጥራይ ልዕሊ 9,000 ኤርትራውያን ኣብ ደቡብ ሱዳን ከም ዘለዎ ብምግላጽ ሓደ ንኤምባሲ ቤት ትምህርቲ ዘገልግል ህንፃ ናይ ምስራሕ መደብ ከም ዘለዎ እውን እዩ ተዛሪቡ ኣሎ። ኣብታ ድሮ ልዕሊ 4 ዓመት ጌራ ዘላ ቤት ትምህርቲ ማሕበረኮም ልዕሊ 600 ተምሃሮን ልዕሊ 30 ዝተፈላለዩ ዜጋታት ዘለዎ መምህራን ከም ዘለዎ እውን ኣምባሳደር ዮሃንስ ኣብዚ ቪድዮ እዚ ይገልጽ። ካብ ሃገሮም ሃዲሞም ዝወፁ ስደተኛታት ብንግዳዊ ስራሕን ናብ ደቡብ ሱዳን ከም ዝኣተው እውን ይፍለጥ። እዚ ዜና እዚ እዚ ሓበሬታ እዚ ንፈለማ እዋን ብኤርትራ ላዕለዋይ ሰበስልጣን ገጽ ዝወፀ ሓቂ እዩ። ክሳብ ሕጂ መንግስቲ ኢትዮጵያ ይኹን መንግስቲ ኤርትራ ኣብ መንጎና ዘሎ ርክብ ተበላሸ እዩ ኣይከም ቀደሙን ካልኦት እዚ ዝብሉ መግለጻታት ይኹን ሓበሬታታት ኣይሃቡን ማለት እውን ብዕሊ ሕዚ እዚ ዝወፀ ደብዳቤ ግን ኩሉ ግልፂ ዝገበረ ይመስል። ቅድም እንትብል ድማ ወታደራዊ ምንቅስቓስ ብወገን መንግስቲ ኤርትራ ከም ዘሎ ኢትዮጵያ ንዝኾነ ይኹን እትወስዶ ስጉምቲ ወይ እውን ክትወስዶ ንእትሓስብ ስጉምቲ ዓጸፋዊ መልሲ ንምሃብ እውን መንግስቲ ኤርትራ ካብ ወትሩ ንላዕሊ ድልው እየ ክብል እውን ብዝተፈላለየ መንገድታቱ ይገልጽ ኣሎ። እዚ ንፈለማ እዋን ዝወፀ መንግስቲ ኤርትራ ሻዕብያ ዝተደርግሖ ሓቂ ኮይኑ ኣሎ። ብኻሊእ ሓበሬታ ፕሬዚደንት ጌታቸው ረዳ ንጨፍጫፍ ኣኽሱም ዝምልከት ብዘመሓላለፎ መልእኽቲ ተቃውሞ ገጢምዎ። ዶክተር ደብረጽዮን ገብረ ሚካኤል ትማሊ ንዝዘርግሖ ናይ ጽሑፍ መልእኽቲ ተሪር ተቃውሞ ከም ዝጋጠሞ ዝዝከር እዩ። ድሒሩ ንጨፍጫፍ ኣኽሱም ዝዝክር ስእሊ ንዝዘርግሐ ፕሬዚደንት ጌታቸው ረዳ እውን ተሪር ተቃውሞ ዝገጠሞ ኮይኑ ህዝቢ ትግራይ ፕሮፋይል ስእሊ ምቅያር ኣይኮነን ዘልዮ ዝብል ተቃውሞ ዘስምዑ ወገናት ህዝቢ ትግራይ ዘልዮ
ወረርቲ ሓይልታት ተታሒዙ ዘሎ መሬት ትግራይ ሓድነታዊ ግዝኣት ብምርጋጽ ተመዛበልቲ ናብ ማሙቕ መረበቱ ብምምላስ ፍትሕን ሰናይ ምምሕዳርን ብምርጋጽ ካሕሳ ዘድልዮ ክሒዝካ ብሕጊ ክሕተት ዝግብኦ ድማ ምሕታት ኣብ መንጎ ከም ዘሎ ኣፈላላይ ብሰላማዊ መንገዲ ምፍታሕ መራሒ ብምሽታት ናይ መሪሕነት ስጉምቲ ምውሳድ የድሊ ምስ ማሕበርካን ውድብካን እዚአን እንተጌርካ ህዝቢ ትግራይ ይቕበለካ እዩ እንተዘይጌርካ ግን ካብቶም ግብነኛታት ፈልዩ ኣይርኤካን ኢሎም ኣለዉ ካልኦት ወገናት ድማ እወ ቅድሚ 4 ዓመት ብሰንኪ ኣብ ልዕሊኣ ዝተኣወጀት ጀኖሳይዳዊ ኩናት ትግራይ ደም ነቢዓ እያ እቲ ዝሕዝን ግን ሕዚ እውን እንተኾነ ብሰንኪ ደቃ ንስኻን ብጾትካን ትግራይ ብምልእታት ደም ትነብዕ ኣላ መስዋዕቲ ደቃ ክሒድኩም ንስልጣን ኢልኩም ህዝቢ ተብርሱ ኣለኹም ዓገብ ይኾነኩም ምእንተ ህፃናትን ሽማግለን ኢልኩም ኣፈላላይኩም ሰላም ፍትሑ ትግራይ ብጓና ይኹም ብደቃ ምንባዕ ያኸላ ኢሎም ኣለዉ ክቡራት ተኸታተልቲ ኢሎም መዓንቲ ዝበልናዮም ዜናታትና ነዚኦም መስሉ ነይሮም ብጽሞና ስለ ዝተኸታተልኩምና ኣዚና ንምስግን ላይክ ሼር ሰብስክራይብ ብምግባር ድማ ቤተሰብና እቲ ሚድያ ንኽትኮኑ ብኸብሪ ዕድም ሰናይ ቅንያት